ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። ኣብ ዝተፈላለያ ሃገራት እትርከቡ ዝኸበርኩም ኤርትራውያን፣ ሰላምን ጥዕናን ንምነየልኩም። ሎሚ ኸኣ መበል 37 ክፋል ዕላል ወዲ ጀበሊ ሒዝናልኩም ቀሪብና ኣሎና። ካብዚ ካብ ኣስመራ ቀጽሪ ኤክስፖ ካብ ዝርከብ ስቱድዮና እዩ። ወዲ ጀበሊ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ዝሓለፈ ክፋል ናይቲ ሙሉእ ዓመት፣ ዳርጋ ሕጂ ዓመትን ገለን ኮይኑ ኣሎ፣ ዝተዋጸ ካብቲ ትሕዝቶታት፣ ብፍላይ ከኣ እቲ መሳጢ፣ ከስሕቕ ዝኽእል፣ ንሰባት ዘዛኒ ኢልና ዝሓረናዮ ትሕዝቶ ኢና ፈኒና ነርና። እንታይ ትብለና እስከ ብዛዕባ እዚ? ኣነ መጀመርያ ግዜ ከምዚ ንነፍሰይሲ ዋላ ብስሩዕ ትምህርቲ ዋላ እንተዘይተምሃርኩሲ ከም ይፈልጥ ኢለ ስለ ዝኣምና ንነፍሰይ ጥራይ ክስሕቆ ከኣ ኣይደልዮምን እየ ኣነ። ምናልባት ርዱእ ዝኾነ ዘረባ ኮይኑሲ ንዕኦም እውን መምሃሪ ዝኸውን፣ ንዕኦም እውን ኣብ ህይወቶም ሓደ ለውጢ ከርእይሉ ዝኽእሉ። ምናልባት ኣነ ብዙሕ ዘረባ እንድየ ተዛሪበ፣ ብዛዕባ ፍቕሪ፣ ብዛዕባ ሕውነት፣ ብዛዕባ ወዲ ሰብ ኣብ ልዕለኻ ዝገበሮ ጌጋታት፣ እዚታት ንገዛእ ርእሱሲ ሓደ ናይ ሕብረተሰብኣዊ ናይ ምርድዳእ ዓቕምታትካ ከመይ ጌርካ ከም ተመሓይሽ፣ በዓልቲ ሓዳርካ እውን ከመይ ጌርካ ትሕዛ፣ ባህሪ ናይ ደቂ ኣንስትዮ፣ ዝተማሃራ ደቂ ኣንስትዮ፣ ማእኸላይ ደቂ ኣንስትዮ፣ ዘይፈልጣ ደቂ ኣንስትዮ፣ ባህላዊ ሒዝወን እውን ነቲ ኣብ ባይታ ዘሎ ነገር ዘይፈልጣ ገለመለ፣ እዚ ብምሉኡ ሓዋዊሰ ክዛረብ ከሎስ፣ ምናልባት ንሳቶምሲ ከምቲ ንዓይ ዘርብሑንስ ክረብሑ ኢለ ጥራይ ክስሕቑስ ኣይደልዮምን እየ ማለት እየ። ሕጂ ኩሉ ሻዕ ሞያ ናይ ሰብን ክእለት ናይ ሰብን ምቅላል፣ ኣብቲ ውሽጢ ሞያ እውን ተፈላለየ ክእለታት ኣሎ። ንምሳሌ ሲ ከም ኣሕዋት ኣብዚ ኮፍ ኢልና ዘለናስ፣ ሜካኒክ ክንብል ከለናሲ ወይ ድማ ካልእ ሞያታት ኣሎ፣ ዝበለጸ ኣሎ፣ ማእኸላይ ኣሎ። እቲ ምብላጽ እንታይ እዩ? ዝያዳ ብዕምቀት ዝፈልጦ ነቲ ነገር። ልክዕ ክትዛነ ጽቡቕ እንድዩ፣ ክትዛነ ከለኻ ግን ከምዚ ምናልባት ስኢልካ ሃጠው ቀጠው ትርጉም ዘይብሉ ምዝናይ መዳኸሚ ናይቲ ሰብ ክኸውን ይኽእል። ስነ ፍልጠታዊ ምዝናይ ክኸውን ኣለዎ። ንነገራት ምናልባት ዝተገበረ ጌጋ፣ ወዲ ሰብ እኮ ዘስሕቆ እንታይ እዩ? ምናልባት ንዕኡ ኸ ዘጋጠሞ ክኸውን ይኽእል፣ እቲ ትዛረቦ ዘረባስ ንዕኡ ዘጋጠሞ ክኸውን ይኽእል። ምናልባት እውን እቲ ድሕረ ባይታ ኣነ ዝዛረቦ ዘለኹስ ክኸውን ዝኽእል ኢሎም ዝኣምንሉ እንድሕር ኣለዉ፣ ማዕሪኡ እንድሕር ስሒቖም እንታይ ይኸውን? ስነ ፍልጠታዊ ኣሰሓሕቓ ማለት እዩ። ዝኻጦ ነይራ፣ ብዛና ጠኒሳ፣ ሓሪሳ፣ መጺኣ፣ ዳሕራይ ሸተት ኢላ ወዲቓ፣ ገለ መለ ገለሲ፣ ሮቲናዊ ስለ ዝኾነስ፣ ዝኾነ ካብ ጎደና ዘምጸኻዮ ክዛረብ ይኽእል። ሕጂስ እንታይ ክንከውን ንደሊ ኣለና? ኣብቲ ሞያስ ስሩዓት፣ ከምዚ ስሩዕ ኣካይዳ ዘለዎ ሰብ ስሩዓት ኮይንናስ ይስሕቕ፣ ይርዳእ፣ ይፈልጥ፣ ይኣምነሉ ጌርና ንኽንዛረብ ኢልና ተስፋ ንገብር ማለት እየ። ስኢልካ እዚ፣ ስኢልካ ስሒቑኒ ኢልካስ ምናልባት ዋላ ኣብ እዝኒ ዘይኣቱ፣ ዋላ ኣይ ምስ ባህሊ፣ ኣይ ምስ ልምዲ፣ ኣይ ንዓኻ ዘመሓይሸካ ዘረባታት ካብኡ ክንእለ። ብዛዕባ ሓደ ነገር ክንዛረብ ከለናስ ብሓደ ጎኑ ዘስሕቐካ እሞ ብሓደ ጎኑ ከዓ ፍልጠት ዘቕስመካ ክኸውን ኣለዎ በሃላይ እየ። እወ። ሕጂ መብዛሕትኡ ግዜ እዚ ካብ ምንታይ ኣምፂእኻዮ እዚ ልምምድ ኢልካ እውን ክትሓተኒ ትኽእል ኢኻ። እወ። ምናልባት ኣነስ ገሊኡ ሰብ ክዛረብ ከሎ ካብኡ ፈሊጠ ዘይኮንኩስ ዘሕፍር ሰብ ኣሎ። ንዓኻስ የሕፈረካ ነው። እቲ ዘረብኡሲ ኢልካስ ኣይጋጠም፣ ምስ ሕብረተሰብ ኣይከይድ፣ ምስ ፈላጥ ኣይከይድ፣ ምስ ክውንነት ኣይከይድ። እቲ ሓቂ እኳ ክንደየናይ ካይነርክበሉ ማለት ሓቂ የሕቀቐካ እንድዩ። ሓቂ ክትዛረብ ክብድ ኢሉ። ግን ሲ ክውንነት ዝበሃል ኣሎ። ሕጂ ክውንነት እንታይ ማለት እዩ? ኣብ ባይታ ትረኽቦን ክኸውን ዝኽእልን ወዲ ሰብ ዝገብሮን። ኣብ ልዕሊኡ ሕጂ እንታይ ይኹን? ንዕኡ ክትገልጾ ከለኻ፣ ኣብኡ ተጋግዮም ክትብል ከለኻ፣ ኣብቲ ክኸውን ዝግብኦ ምስ ተጋገዩ፣ እቲ ዝኸውን ዘኪሮም እዮም ዝስሕቑ። ኣሃ፣ ከም ዝበሃሉ እዩ። ንሓንቲ ሰበይቲ ኣምፂእኻያ ቅድሚ መፅናዕቲ ንስኻ፣ ናይ 20 ክፍሊ ክትነግራ ከለኻ ሲ፣ ናይ ካልኣይ ክፍሊ ቅድሚ ከይጀመርካላስ፣ ናይ 20 ክፍሊ ክተተርጉሞ ስለ ዘይትኽእል፣ ምናልባት ክተንፀርፅር ትኽእል። ወይ ሰብኣይ ተፀሊሉ እውን ትብል። ኣሃ። ምኽንያቱ ቆልዓ ሲ ሃ ከየፅንዐ ከሎ፣ ኣቦኡ መፂኡ ጨ እንድሕር ኢልዎ፣ ቅድሚ ለሲ ከይዱ ነዲኡ ኳሕኩዮ፣ "ማማ፣ ይህ ባባ ተፀሊሉ።" ይህ እንታይ ኮይኑ? ለገዲፉ ጨ ኢሉ ስለ ዝኾነ ሲ። መስርዕ ሓዘን። እወ፣ መስርዕ ከዓ መሓሲ ፅቡቅ እዩ። ኩሉ ሻዕ ሲ ክትካታዕ ከለኻ፣ ወይ ክትዘራረብ ከለኻ፣ ወይ ድማ ክትስሕቕ ከለኻ፣ ኩሉ ሻዕ ምስ ፍልጠት ተኣሳሰረ፣ ምስ ክውንነት፣ መልክዕ ዘለዎ ዘረባ፣ ንሰብ ዘየጋጩ፣ ዳሕራይ ንዓኻ ክብሪ ዝሕሉ። ክብሪ ዝሕሉ ገለ ከምኡ እንድሕር ኮይኑ፣ ንባዕልኻ ከቢርካ፣ ነቶም ተዋዘይትኻ እውን፣ ክብሪ ሒዞም ብኡ፣ ንምሳሌ፣ እዚ ሕጂ ቴሌፎን ዝገብሩልና ሲ፣ ጥራይ ብፍልጠት፣ ፍልጠት እንዲ ኩሉ ነገር፣ ምሳሌስ፣ ምዝራብ ፍልጠት እዩ፣ ምስራሕ ፍልጠት እዩ፣ ንሓደ ነገር ንድፊ ጌርካ፣ ቅርፂ ውፂኻ ንሓደ ነገር ምውፃእ ንገዛ እሱ ዓቢ ፍልጠት እዩ። ሕጂ ዘረባ እውን ከምኡ ንድፊ ጌርካ ቅርፂ እንድሕር ኣውፂኻ ኣለዉ፣ ብኩሉ ኣይመርውኻን እዮም። መስሓቕ እዩ፣ ይፈልጥ እዩ ከዓ ኣብሉኻ። ጥራይ መስሓቕ እዩ በይና እኳ፣ ወላ ጥሉል ኮይንካ ኣፍንጫ ካብ ጡጥ ጌርካ እኳ ከምዚ ክትብል ትኽእል ኢኻ። እወ። ከምዚ ክትብል ትኽእል፣ ማለት እዚ የስሕቕ እንድዩ፣ ግን ይቋረፅ እዩ። ግን ምስ ፍልጠት ዝጓዓዝ መስሓቕ ግን ኩሉ ሻዕ ቀጻሊ እዩ። እወ። ሕጂ ንሕና ብጥንቃቐ ኢና ምስዞም ኣሕዋትና፣ ምስዞም ተኸተልትና፣ ኣነ ንስኻን እዞም ኣሕዋትና ኣብዚ ሰኣልቲ ዘሎ ዕዉታት ኮይንና ክንወፅእ ወይ ዝኸውን እባ ኢና ስኢልና ክንብል፣ ስነ ፍልጠታዊ፣ ባህላዊ፣ ልምዳዊ፣ ኣብ ወዲ ሰብ ዘሎ ባህርያት፣ ወዲ ሰብ ከ ከመይ ኢሉ ይጋገ፣ ከመይ ኢሉ ከ ኩልና ንልክዕ ስለ ዘይተፈጠርና፣ ልክዕን ጌጋን፣ እቶም ልክዕ ዝገበሩ ብልክዖም ትድነቖም፣ እቶም ተጋገዩ ከዓ እዚኣስ መስመሩ እንተዝዕሪ ኢልና ክነተዓራርዮ ከለና እቲ ነገር ከም ምንታይ ኮይንና ንቐርብ ኣለና? ከም መማህራን ናይ ሕብረተሰብ። ከምዚ ዋላ ስሩዕ ትምህርቲ ይኹን ሲ። እወ፣ ሕጂ ዝበዝሕ ግዜ ከምኡ የጋጥም እዩ። ኮሜዲ ከርእዩ ወይ ዋዛ ኣብ ቅድሚ፣ ኣብ መድረኽ ወፂኦም ክትሪኦም ከለኻስ ይፀራረፉ። እወ። ሕጂ ዋ፣ ስለ ዝተፀራረፍካ ገሊኡ ዝስሓቕ ኣሎ፣ ገሊኡ ቅጭ ዝመፁ ኣሎ። ስለምንታይ እዩ? ብዘይ ፀርፊ እኮ እዩ ኮሜዲ። እወ። ከይተፃረፍካ ኮሜዲ እኮ ኣሎ። እወ። ከይተፃረፍካ። ከይተፃረፍካ። ዋላ ቁም ነገር እንዳተዛረብካ እወ፣ እውን እወ። ስሓቕ እኮ። ናትካ እኮ ሕጂ ትፃረፍ ዲኻ ሰብ ዝምስጦ፣ ዘስሕቆ? እወ። እቲ ኣገባብ ኣዘራርባኻ እዩ። እወ። እ? እቲ ሰብ ከስተውዕለሉ ዘይክእል፣ ተስተውዕለሉ ምዃንካ፣ በቲ ዓቕምኻ ማለት እዩ። የቐንየልና። ግዲ፣ ንስኻ ሕጂ ትፃረፍ ኣለኻ ዲኻ ኣብዚ? ፀርፍታት ዘለካ እዩ። ኖ፣ ኖ። ሰብ ዝምስጦ ዘሎ እወ፣ ስለምንታይ? ብሓፈሽኡ እንታይ ድዩ ያ። መሲሉ እኳ ዮናስ? እቲ ዝግበር ጌጋታት ኣብ ቃል ኪዳን ይኹን ዘሎ ጌጋ እዩ። ኖ፣ ወዲ ሰብ ስኻ ይተጋገየ የእርምን እንድዩ። ሕጂ መእረምታ ኮነ ንሰብ፣ ንምሳሌ በዓልቲ ሓዳርካ፣ ፀርፀር ትብል በዓልቲ ሓዳር ትምፅእ፣ ናቱ መዝሓሊ ከዓ ኣደሊ። ከምዚ ሓሚመ ኢልካ ናብ ሆስፒታል ክትከይድ ከለኻ በንስሊና ተፍቅደላ። ሕጂ በንስሊና ኣይትወግኣና ኻኖ፣ እወ። ባዮሎጂካል ዘይኮነሲ ናይ ስነ ልቦናዊ ፀገማት ኣሎ። ታለሱ ኢላ እንድሕራ ፀርፂራ ንዓ። ሕጂ ስኻ ብምንታይ ትመፃ? በቲ ንዓ ዝርዳኣ። ሕጂ ኣብዚ እንታይ ኣድልየካ መሲልካ? ጥራይ ኣብ ሓፂን ምልሓም ኣይኮነን ሪሰርች ዘድሊ። ኣብኡስ መፅናዕቲ ትገብር። እንተኾይነ ካብ ባህሊ ርሒቐ እያ ኮይነ ድየ? ስለ ዘይተምሃርኩ ድየ? ውዕየያ ድየ? ኢልካ ንሰበይትኻ ኣብ መስመር ክተእትዋ ዝኽእል ኣእምሮ ክህበካ እንድሕር ኮይኑ፣ ናይ ስነ ልቦና ዓቕምታትካ ስፍሕ ዝበለ ክኸውን ኣለዎ፣ ወይ ዕሙቕ ዝበለ ክኸውን ኣለዎ እብል ኣነ። ፀርፊ ሲ ዘስሓቕ ኣይኮነን ብመሰረቱ። ዋላ ኣብቲ ሕብረተሰብና ሰብ ኣቃሊልካ ገለ ክትፃረፍ እንተ ደኣ ሰሚዕካዮስ፣ ነውሪ ኢኻ ትብሎ። እወ። እምበር እወ። ስለ ዝፀረፋ ወይ ስለ ዝፀረፈቶ 32 ኣስናንካ ክሳዕ ዝርኢ፣ መዓንጣኻ ክሳዕ ትቆስል፣ በቲ ፀርፊ ትስሓቕ ፅቡቕ ድዩ? እወ፣ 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 ማለት ኣይምለሰካን እዩ። ዳሕራይ ከዓ ትመንዎ ኢኻ። እወ። ከምዚ ምሻ ለጋ እወ። ኣቲ ጨናዊት፣ ምሻ ኣብ ገለገለታት ከምኡ እወ። ጨናዊት ተካል ኣፋ ኣነ እኮ ኣፍኪ ሸቓቕ ካብ ገዛ፣ ካብ ኣፍኪ ሸቓቕና ፀሪ ገመለ ኣብኡ ምሻለካ። ኣቲና ከይተፈለጠና። እዋ፣ እዚ፣ ያ። እዋ፣ ከምኡታት እዩ ዝብሉ ኣለዉ። ሕጂ እዚታት ስነ ፍልጠታዊ ኣዘራርባ ኣይኮነን። ኣፍ ኣብ ኩሉ ኣሎ፣ ሽቓቕ ኣብ ኩሉ ኣሎ። ግን እንታይ ይመስል ሰብ ኣብ ትሕዝቶ ፍልጠቱን ክእለቱን ዘሎ ጌጋታት ኣብቲ ርእሲ ፍልጠቱ ሲ ንሱ ክርስዖ ዝኽእል። ምናልባት ሓደ ዓቢ ኢንጂነር ሲቪል ኣቪዬሽን ዝተምሃረ ሰብ ሲ ኩሉ ክፈልጥ ኣይክእልን እዩ። ምናልባት ኣብ ሰበይቱ ገባ ብጠፍኦ ማለት ኩሉ ጀነራል ናውሌጅ ስለ ዘየለ እዋ። ንሕና ሕጂ ካብቲ፣ እንታይ ድዩ መሲሉ እኳ ዮናስ፣ ካብቲ ቅንጥብ ኣቢልና፣ ካብቲ ቅንጥብ ኣቢልና ከምዚ ስፒሪስ ዝብሎ ኩሉ ቅንጥብጣብ። ዘይታወቀ ቅንጥብጣብ ዘለዎ፣ ኣራንሺ ግበርለይ፣ ገለ ሚን ወሲኽኪ፣ ገለ መለ ምስኡ ሽኮር ጌርካ ሃብኒ ምሽ ትብል። ሕጂ ይምቅር። ስፒሪስ ኢና ንሕና። ምሳሌ ወዲ ሰብ ከመይ ገይሩ ሓዳሩ የካይድ፣ ወዲ ሰብ ከመይ ገይሩ፣ እቲ ፍልጠቱ ኣብ ትርጉም የውዕሎ፣ ወዲ ሰብ፣ ብሞይኡ ክኮርዕ የብሉን። ኣብ ስራሕ ምስ ተረኣየ ሰብ ባዕሉ የዕብዮ። ከም በዓል ትዕቢት፣ ከም በዓል ጃህራ፣ ከም በዓል ትምክሕቲ ኣገዳሲ ነገራት ስለ ዘይኮነ ወዲ ሰብ ሲ ክኮርዕ ኣለዎ እምበር ክዕበ እውን የብሉን። ማለት እንድሕር ንነብስኻ እስኪ ከም ዓቢ ሰብ ጌርካ ወሲድካ ኣብ ካልኩሌሽን ናይ ስነ ፍጥረት ስለ ዘይመጽእ ንዓኻ እውን የሳቕየካ እዩ። ንስኻ ፍሉይ ሰብ፣ ፍሉይ ፍጥረት፣ ከምዚ ንበይንኻ ተፈጠርካ፣ ከምዚ ኣሉታዊ ሸነኽ ዘይብልካ፣ ኩሉ ነገር ስበል እንድሕር ኮይኑ ንሱ ሕጂ ኣብ ምምዝዛን ኣይመጽን እዩ። ኣብቲ እንድሕር ከይድካ መሊሱ ይፅወልካ። ምኽንያቱ ሰብ ትጸልእ፣ ንትዕቢት ሲ ከም ልክዕ ጌርካ እንድሕር ወሲድካ ንዓኻ እውን የሳቕየካ እዩ። ዘይኮን ትሓስብ፣ ሰብ ትጸልእ፣ ኩሉ ኸማይ ነብስኻ በይኑ ይዓጅበካ። ኣምላኽ ሲ ክፈጥረና ከሎ ሞጥማጥ፣ ሞርማር፣ ከም ገለ ዓይነት፣ ባኒኖ ግን ምልኩዕ ኢኻ እሱ። ኣሃ። እወ፣ መልክዕ ጽባቐ። መልክዕ ሲ ኣብ ዝኾነ ይመጽእ። ሞጥማጥ ምልኩዕ ኣሎ፣ ሞርማር ምልኩዕ ኣሎ፣ ወላ ኸማን፣ ከም ገለ ዓይነት ምጽጹላይ ዝመስል ምልኩዕ ኣሎ። መልክዕ እውን ወዲ ሰብ ይምጽእዎ እምበር መልክዕ ዝበሃል ከባቢ እንድዩ። ሰብ ኣብ ከከባቢኡ ናቱ መልክዕ ኣለዎ። ሕጂ እንታይ ማለት እየ? እቲ ቀንዲ መልክዕ ግን ናይ ኣተሓሳስባ ጉዳይ እዩ። ሰብሲ ከመይ ገይሩ ይሓስብ፣ ከመይ ገይሩ ንነፍሱ ኣብ ሓደ ኣድላይ ዝኾነ ፖዚሽን ኩሩዕ ኮይኑ፣ ክቡር እኳ ኣይንብልን፣ ኩሩዕ ኮይኑ ክነብር እንድሕር ኮይኑ፣ ስርሑ ጽፉፍ፣ ኣዘራርብኡ እውን ሚዛን ዘለዎ፣ ኣብ ልዕሊ ሰብ ዘለዎ ኣረኣእያ፣ እቲ ረቋሒታት ናይ ወዲ ተፈጥሮ ርእዩ ክኸይድ ገለ። ሕጂ እዚ ዝያዳ ካብ ኣሕዋተይ ከም ዝኸማኹም ዝኣመሰሉ ስለ ዘምጸኽዎ፣ ገለ ገለ ከዓ ኮይኑ ዝረኣየኒ ስለ ዝኾነ፣ ጽቡቕ። ብኸምኡታት። ሕጂ ንኣብነት ክልቴናስ ፊልም ንርኢ ኣለና ንበል። ኣብ ናይ መድረኽ ፊልም፣ ኣነ ንስኻ። እዋ። ንርኢ ኣለና። ኮሜዲ እዮም ዘርእዩና ዘለዉ፣ ወይ ድራማ ኢሎም ዝሓሰብዎ። ኣንታ ንስኻ እኮ፣ እዚ እግርኻ እኮ መኪና መሕለፈ ወይ ኣድጊ መሕለፈ፣ እንታይ ዓይነት እዩ እዚ እግርኻ ሲ ሸንጓሕ ክብሎ ከሎ ንስኻ ሕጂ ትስሕቕ ዶ? እንታይ ወይ እዩ? እንታይ ዓይነት ርእሲ እዩ ዘለካ ንስኻ? ንስኻ እኮ ሓደ ደንቆሮ ኢኻ፣ ፈጺምካ ዘይርድኣካ እኮ ሕብሪ ዘይትፈሊ ክብሎ ንሓደ ከምኡ ሰብ። እዚ ሕጂ ኮሜዲ ይበሃል ዶ? ኣብ ኣረኣእያታት ናህና ስለ ዝፈላለ እኮ እዩ። ንምሳሌ ገሊኡ ሰብ ኣብ ርእሱ እንታይ ይሕዝ መስለካ? ኮሜድያ ክበሃል ከሎ እወ፣ ጸርፊ። እወ፣ ንሰብ ምስንዓቕን፣ ኣብ ርእሱ ከምኡ ገይሩ እዩ ሒዙ የምጽኦ። ምስንዓቕን ምንኣስን ንሱ እውን ኣብ ሾው ከምኡ ስለ ዝብል። ኣሃ። ኣሎ ገሊኡ ሰብ ሕጂ ንምሳለስ ፍቕራዊ ኣገላልጽኡ ሲ፣ ፍቕራዊ ኣገላልጽኡስ መን የሕምቖ መሲልካ? ጽልኣዊ ድልየቱ የሕምቖ። ሕጂ ምስ ዓርኩ ክሓልፍ ከሎ ገለ ኣብ ሾቕ ዋላ፣ "ኤታ ጨናዊ!" ስለ ዝጸልኦ ኣይኮነን። ነቲ ፍቕሪ መውጽእ ኣፉ። እወ፣ ቃላት ናይ ፍቕሪ ከመይ ጌርካ ንሓደ ሰብ ኣፍቂርካ ጽቡቕ ትዛረቦ ስለ ዘይክእል፣ በቲ ንሱ ዝፈልጦ፣ ጉጉይ ዝኾነ መስመር ገይሩ እዩ ዘብሎ። ስለ ዝጸልኦ ኣይኮነን። "ኤታ ጨናዊ! ኤይ፣ ጠቢኻ ሎምስ፣ ለሓይትኻ፣ ኤይ!" ኣይኮነን ኢሎ። ከምዚ ከዓ ብለሱ። እወ፣ "ኤታ! ኤታ ጨና ጎባጥ!" በቃ። እወ፣ ሕጂ፣ ኣብ ሕጂ እዚ እንታይ ማለት እዩ? ንሳቶም ነቲ ፍቕሪ እዚ ክገልጹ ይጫረቑ እዮም ዘለዉ፣ ደሓን። ይጫረቑ እዮም ዘለዉ፣ እወ። ግን መግለጺ ፍቕሪ ካልእ ኣይፈልጡን እዮም። ብጸርፊ ጥራይ። እወ፣ ብኸምኡ ሕጂ እንታይ ምስካ ይህ ተኣትሮ ዝብሉ። ንገሊኦም ሕጂ ከም ምንታይ ወስዶ ክኸውን ይኽእል እንድዩ፣ ዋላ በብናህና እምነት እወ። ከተማዊ ውርዝና ማለት እዩ። ወርዙ ኢሉ። እወ፣ ከምዚ እንድሕር፣ "ኤራ፣ ለበለ፣ ከመይ ኣለኻ? ብርሃነ ሓወይ፣ ስኢነካ እንዴ? እዚ ኩሉ ሕውነትና ገለ መለ" ተኢልካ፣ ምናልባት ንሳቶም ንዓኻ እንታይ ይብሉኻ? እዚ ኸዓ ስቕ ኢሉ ጥራይ ምኒን ክብል ኣይፈትዉን እዮም። ንሶም ከምዚ ደፋር ኣዘራርባ ምስ፣ "ሂታ ጨናዊ፣ ሂታ ጎባጥ፣ እምባዕ። ኣይ እግሪ ተኸዲነ ኢልካ እኮ ኢኻ። ጥራይካ ዘይትኸይድ ወደይ፣ እንታይ ገደሰካ?" በሉ እዚኦም። ጸርፍስ የስሕቖም። እዋ፣ ግን ኣለዉ ከምዚ ናተይ፣ ከምዚ ናትካ፣ እዞም ሰኣልቲ እውን ናህና ፈላጣት እዮም ዝመስሉ፣ ይሓርቁ ከዓ እሳቶም። እኳ እንታይ ይገብር? እሺ። እዋ። እዋ። ሕጂ ኣተራጉማ ናይ ህይወት ንገዛእ ርእሱ ፈላለየ። ፈላለየ እዩ። እዋ፣ እዋ። ልክዕ ትብሎ ንስኻስ ካልኣት ልክዕ ኣይብልዎን። እዋ፣ እዋ። ንስኻ ብኡ እንዳናዳእኻ ኣብ ዳሕራይ ህይወት ከዓ ከምኡ እንተዘይትኾን ኣይምመቀረትን። እዚ ከባቢ ናይ መብዛሕትኡ ግዜ ዳሕራይ ንሕና በይንና መስለና እምበር ብደረጃ ዓለም ኩሉ ሻዕ፣ ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ፣ 99 ካብ 100 ከዓ ዘይፈልጥ ኣህዛብ ስለ ዝኾንና፣ ከምኡ ጨሪሱ ይጠፍእ ማለት ሕጂ ዓበይቲ መማህራን ኮይንና ንዑ ክነጥፍእ ማለት ዘይኮነሲ፣ ግን ኣብ ምርጫ ናይ ህይወትሲ ጥዑም ዘቀራርበካ ዘረባ ምዝራብ ይሓይሽ። ዘይትቀያየመሉ፣ ክስሕቕ እውን ዘይትቀያየመሉ። ዳሕራይ እንታይ ድዩ መሲልካ ዮናስ? ኣብዚ ባህሪ ናይ ተፈጥሮናሲ መን ከም ዝፈጠሮ ዝያዳ ናቱ መጽናዕቲ የድልዮ እንድዩ። ከም ቅንኢ፣ ከም ዕሽነት፣ ከም ግርህና፣ እዚ ነናቱ ሽም ኣለዎ። እወ። ከም ጭካኔ፣ ከም ትብዓት፣ ከም ድፍረት። እዚ ሕጂ ምናልባት እቶም ክኢላታት ናይ ቋንቋ ነናቱ እዮም ዝብዎ። ንምሳሌ ደፋር እንድሕር ኮይንካሲ፣ ደፋር እንድሕር ኮይንካስ ኣብ ረብሓኻ ተኣሳሰረ፣ ረብሓ ናህካ ተኣሳሰረ እዩ። ኦፍ ኮርስ፣ ተባዕ እንተኮይንካ ግን ዝያዳ ንሰብ ክተድሕን ትጽዕር ኢኻ። ከምኡታት እዩ። ሕጂ ይዛመዱ እዮም ንሳቶም። ሕጂ ንምሳሌ፣ ዓሻን ገርህን ዳርጋ ዘራኽብ ኣለዎም። ጎራሕን ልቦና ዘለዎም ከዓ ይራኸቡ እዮም። ልቦና ብስፍሕ ዝበለ ማለት እዩ። ጎራሕ ከዓ እንታይ ማለት እዩ? ጥቕሙ ፈሊጡስ ብዙሕ ሰብ ዘይሃሲ። ዓሻን ገርህን ግን እቲ ዝዛረቦ ስለ ዘይፈልጥ ካብቲ ናይ ሕብረተሰብ ኣረኣእያ ፍሉይ ስለ ዝኾነ፣ ሕጂ ዓሻ፣ ሕጂ ገሊኣቶም እንታይ ይብሉኻ? ካብ ዓሻ ከፍቅረካስ ለባም ክጸልኣካ ሓይሽ። እንታይ ናይ ክልቲኡ ይተሓሕዛ ክእል እዩ። እወ። እወ፣ ጽልእስ ኣሎ እንድዩ፣ እወ። እንድሕር ጸሊኡ እኳ እስከ ድገማ፣ ካብ? ካብ ዓሻ ክፈትወካሲ ለባም ክጸልኣካ ሓይሽ። ሓይሽ፣ ኣሃ። ምኽንያቱ ዓሻ እንድሕር ፈትዩካ፣ ወላ እቲ ናቱ ናይ ምምሕዳር ናይ ሶሳይቲ ስለ ዘይብሉ፣ ዕሕ ከይበለ ኣቱ። ኣሃ። እሺ። ንምሳሌ፣ እወ፣ ስቤዛኻ ውሕድ ከሎ ጠምየ እንድየ፣ በጃኻ ምሳሕ ሃበኒ እውን ይብለካ፣ ኣሃ። ካብ ስክፍታታት ሕጂ መብዛሕትኡ ዓሻ ካብ ስክፍታን ካብ ክኸውን ዘለዎን ዝረሓቐ እዩ። ገርህ ከዓ እንታይ እዩ መሰለክ? ብገርህና ከዓ እንታይ ንነገራትሲ ካየጽንዐ ዝዛረብ ወይ ንነገራት ሸለል ዝብል እዩ። ሕጂ እዚኦም ይዛመዱ እዮም። ጎራሕን ልቦና ከዓ እንታይ ማለት እዩ? ሰብ ኣመዛዚኑ ሪኡ ንወዲ ሰብ እንታይ የድልዮ፣ ንዑ እንታይ የድልዮ፣ ንሰብ ዘሕፍሮ ገዲፉ፣ ንሰብ ከም ዘይሓፍር ዝገብር። እዚ ምስ መን ዓርኪ ይመስለካ? ምስ ጎራሕ። ጎራሕ ሰብ ሕጂ ኣይሃስየካን እዩ፣ ግን ጥቕሙ ከዓ ኣይገድፍን እዩ። ኣብዚታት ኣሎ። ሕጂ ኣብ ከምዚታት ስለ ዝኾነ፣ ንምናልባት ሕጂ ዓሻ ተዋዘ እንተኢልካ፣ ብዙሓት ዓያሹ ኣዝማድና ኣለዉ። ምናልባት ንሕና እውን ሕጂ ሸፊንናዮ ንኸውን እምበር፣ ብውሽጥና ዕሽነት እውን ይህልወና። ዓሻ እንድሕር ኮይኑ ሰብ፣ ዳሕራይ ሰብ ዝብሎ ስለ ዘይፈልጥ፣ ዕረፍቲ ኣለዎ። ኣሃ። ሕጂ መብዛሕትኡ ኣይጨነቕን እዩ። እወ፣ ዓሻ እኮ መብዛሕትኡ ኣይኣርግን እዩ። ኣዝማድ እዮም ዝኣርጉሉ። ዓሻ ከመይ ኣሎ ዘመድ ዓሻ ከፊእዎ ኣሎ። እወ፣ ሕጂ ከምኡታት ስለ ዘሎ፣ ኩሉ ሻዕ ኣብ ኣዘራርባ ልቦና ኣሎ፣ ጉርሒ ኣሎ፣ ኣብ ኣዘራርባ ድፍረት ኣሎ። ደፋር ሰብ ኣብ ጥቕሙ ዝኾነ ሜላ፣ ዋላ ኣብዚኣ ቀሪብካሉ ንዓኻ 60,000 ዝእውደካ እንድሕር ኮይኑ፣ ማለት እዚ ሕጊ ተፈጥሮ እዩ። ንስኻ ምስ ኣብላዕካ ገለ ንዘን 60,000 ድሕሪ 6 ወርሒ ክትቦ፣ በአንን ቡን ኣፍሊሑ ገለ መለ ሰበይቱ ቀሪቡ፣ በል ንኽብረትካ እየ፣ ንዓኻ ኢለ እየ፣ ሕጂ ኸኣ ርኢኻ ኣለኻ፣ እዚአን ኣጠዕሊልና እንዲና፣ ቅድሚ ከምዚ 60,000 ዘለቃሕኻኒ። ደቅና ኣብ ቤት ትምህርትን ህይወትን ዕዉታት ንኽኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። እወ። ወርሒ 1 እንዲና እዛ ወርሒ 6 ክበካ። እቲ ደፋር፣ ሕጂ ነቲ ዝገበሩሉ ክብረት ኣብ ቦትኡ ኣሎ። እዋ ኣነ የቐንየለይ ከምዚ ጌርካ ዝተቐበልካኒ ብጣዕሚ፣ ግን እቲ ገንዘብ ስለ ዘድልየኒ ሎሚ ኢኻ ትብኒ። እዚ ሕጂ ድፍረት እዩ። ግን ምናልባት ከምኡ ዓይነት ኣተሓሳስባ ዘይብሉ ነታ ደርሆ ካብ 60,000 ንላዕሊ ብዙሕ ዝሪኣ እንድሕር ኮይኑ ወይ ድማ ከምዚ ካብ ገበሩለይሲ ኢሉ እንድሕር ኮይኑ ምናልባት ደቁ እውን ከጥም ንኽእል። ጎርሖ ይጠቅም እዩ ሕጂ ማለት እዩ። ጎራሕ እንድሕር ኮይኑ ኖ እሱ ካልእ እዩ። ዕድመን ሕውነትን ካልእ እዩ። ኣነ እቲ 60,000 ክስርሓሉ ስለ ዝኾንኩ 6 ወርሒ ክፅበየካ ኣይክእልን እየ። ደቀይ ከ ናብራይ ከ ሕጂ ዝጎራሕ እዩ። ገቢ ከምኡ ይፈልጥኒ። ምናልባት ዋይ ንግዲ ይኽእል እዩ። እወ ከመይ ይብል? ዋ ኣይ ሓቂ ዘንገሶ እዩ ዝመስሎ። እሱ ኣብ ታክቲክ እዩ ሰሪሕዎ ነው። ንጎራሕ ኣይክእሎን እዩ። ግን ንግርህ ዝበለ ሰብ ፀብሒ ገይሩ ብላዕ ብላዕ እንዶ ዋ ከምካ ዋ ንዓኻ ኢልና ኮይና ንዓኻ ክብረት ኮይ እታ ክብረትካ የልዕላ ንዓኻ ክብረት ኮይ ኣይ ቡን ገለ መለ ፅናዕ ኢድካ ና ሕፅብዮ ኢዱ ሓፂቡ ገለ ሽጎማ ነገር ምስ በሎ እቲ ከዓ ተበላፂ ዓይነት እንዲ በል ወዲ ሓወይ ሕጂ ስለ ዘይጥዕመኒ ወርሒ 6 ዕለት 1 እየ ዝበካ። ሸቓቕ ትኸደ ናብ ገለ ትኸደ እታ ደርሆ ትዓቢ 6,000 ዝዓቢ 60,000 ዝዓቢ ኢሉ የማን ፀጋም የማን ፀጋም ይብል የማን ፀጋም ይብል። ኣብ ሓደ ግርህነታዊ ዘራርባ ዛረብ ዋ ኣንታ ያይ 6 ወርሒ ዳ ደንጊኻኒ ማለት ደሓን ንስኻ ባዕሉ የደዓዕሶ ንሱ እዩ ዝኸስር ዘሎ። ደሓን ሕውነት ይዓቢ። ሓንሳእኻ ገንዘብ ይዓቢ ሕውነት በይኑ እንታይ ክገብረልካ እዩ? ሓውካ ዶ ባኒ ክኾነካ እዩ? እዚ 6 ወርሒ ጎራሕ ኣይገድፈል ግን ናህካ ኸ ኣይደልን እዩ። ጎራሕ ኖ ኣይወፅን ወረ ካብ ገዛ ስምዓኒ እስኪ 2 ወርሒ እንድበላ እንተጠው ኢለ ኣነ እሱ ኸ ብኻ ብሜላ እዩ ከምኡ ኣሎ እንደ ፋብሪኬት ዘረባ ኣብ ገዛይ ደቂ የጥሜሲ 60,000 ገድፈልካ እንታይ ማለት ከዓ እንታይ ቆይቶ ቁሩብ ብሓሰብ ኣብ ገዝኡ መፂኡ እቲ እንታይ ድዩ መስሎ እቲ ግርህና ናይቲ ሕጂ እቲ ክብረትሲ ኣብ ዝግባእን ዘይግባእን ኣይፈልጦን እዩ። ሰብሲ ብዓቕምኻ ኢኻ ተኽብሮ እምበር ናካ ገዲፍካ ኣይተኽብሮን ኢኻ። ብኡ እዩ ገርህ ሕጂ ይኸስር፣ ጎራሕ ይኸስር ኣብ ከምዚ ዘራርባታት ማለት። ለንቅነ ዳርጋ ተጣፊእና ቀኒና እንዲና። እንታይ ኣሎ ዘጋጠመካ ብፍሉይ እስከ ትጠቕሶ? ናይ ብሓቂ ኣነ ብጣዕሚ ኣብ ህይወትካ ማለት እዩ። ብጣዕሚ ይሕጎስ። ሓንቲ ጓል ረኺባኒ ሽማ ኣይፈልጣን እየ ገለ ኣብ ሉክሰምበርግ እየ ዝቕመጥ ገለ። ቴሌፎን ድዩ? ኖ ኖ ብኣካል? ኣብ ገዛ እዎ ብኣካል ተሰዓዒምና ግን ኣነ ከዓ ከምኡ ፈትየ። ምክንያቱ ብዙሕ ኣዝማድ ስለ ዘይብለይ እቲ ሰብ ወይለይ ዘመድ እባ ኣለዎ እዩ ክብለኒ። በቃ ተሰዓዒምና ገለ መለ ገለ ይህ ደኣ ከመይ ገለ መለ ንፈትወካ ኢና ገለ እንታይ ገይረልኩም ብላዕነ ከምዚ ጌርካ ከምዚ ጌርካ ኣስሒቕካና ኣስሒቐኩም ዋላ ረዲአኩምና እዎ እቲ ክልቲኡ ተተሓሓዘ እዩ ገለ ተሓጒሳ ገለ መለ ገለ ዳሕራይ ንዓና ኢላኒ ኣብ እዛ እንታይ እዮም ዝብልዋ እዛ ክቡር ምግቢ ዘለዋ ኣብዚ ዓዲ ክቡር ምግቢ ዘለዋ ምሽ ኣላ ከምዚ ፓላሶ ዘለዋ ስፓጌቲ ሃውስ። እዛ ናይ ከተማ። እዎ ኣረጋግፃ ገይሩኒ ገለ ድሕሪኣ ኸይድ ቅድሚኣ ኸይድ ገለ ድሕር ከዓ ብል ገለ ኣይትሰከፍ ትብለኒ ንሓን ዋላ ሓደ ኩሉ ሻዕ ሃቡኒ ዝፅላእ እምበር ናይዛ ተረኣና እዚኣስ ደሓን ኢላትካ። ብጣዕሚ እወ። ሕጂ ኣነ እንታይ ኢለ እያ ከምዚስ ስልሲ ገለ በለ ገለ እቲ ዝተዋሃበኒ ገንዘብ ቀሰይ ገይረ ስለ ዝበልዓ እንታይ ዳ ክበልዕ ስልሲ ኢላ ዋይ ክርትም ኢላ ስሓቅ እወ። በይና ድያ? እወ እወ ክርትም ንምንታይ ስልሲ ትብለኒ? ኖ ኣነ ማለተይ ሲ ከይትኸስር ኢለካ ኖ ኖ ሓኒ እንታይ ወላ ሓደ መርዓ መርዑን መዓስ ኢልካ ንማኪና ግዛኣለይ ንስኻ ተዛራቢት እያ። ዓበይቲ ገለ ጎማ ክገዛልካ ይገኒ ግን ሓደ ምሳሕሲ ደሓንከ ንኹሉ ሻዕ ኣይኮነን እንዳ ኢላትካ። እንታይ ደኣ ክትበልዕ ኢኻ ገለ ሕጂ ኣስማቱ ይፍለጥን እዩ ብጥልያን እዩ ኣስማቱ። ስፓጌቲ። ስፓጌቲ እንግሌዝ ስፓጌቲ ገለ መለ ዓሳ ፕሪ እቲ ዓሳ ከዓ ብዙሕ ድሪል ምሪል ክሪል ገለ መለ ሕጂ ባዕላ መሪፃ ሃለ ኣየና ይሕሸኒ ገለ ኢላ ድሪል ይሕሸካ ኢላ ድሪል እዚ ድሪል ኣነ ከዓ ብካልእ እንታይ ምኹዓት እየ ዝብሎ። እዚ ዳ ኮትዓ ኖ ኣይኮነን ግሪል ኢላ ብዛዕባ ሉክሰምበርግ ነጊራ ኣነ ብዛዕባ ኣስመራ ነጊራ። ንእሽተይ ድያ ዓባይ ድያ እስከ? ደሓን እያ ማእኸለይቲ ጓል 33 እያ። ተመርዐ ደበለት? እወ መርዓውቲ እያ ገለ መለ ሰብኣየይ ብጣዕሚ እዩ ዘድንቐካ። ትስእ ምስ በለ ቅድሚ ንዓይ ምርኣየይ ናህካ ይርኢ ውይ ሞት የተራሓሕቐኩም ኣለኹ። ኖ ኖ ኖ It's nice ገለ ዝበለኒ እንግሊሽ ገለ it is nice oh ኣይ ከዓ እሞ ኣነ ከዓ too nice ገለ ከዓ ናብ ደሓን እዩ እንግሊዝኛ ገለ ናይ መረደዳ ዓቕሚ ናትና ሲ ዳርጋ እናተመሓየሸ ኢላ ይሓትት እየ ኣነ ከዓ እዛ ዝኾነ ኣብ ከምዚ እወ። እሞ ነዊሕ ዶ ኣዕሊልኩም? እወ፣ ኣዕሊልና ተፃዊትና። እወ። ሉክሰምበርግ ከመይ እንታይ እዩ ሶሳይቲ ገለ መለ ገለ። ዳሕራይ ኣነ እንግሊዝ ሓዊሰ እየ ከዓ ዝዛረባ ቀደም። ምናልባት ሲ ሰብሲ ክትኸውን ሲ ከሊኦምኻ እዮም ኣይተምሃርካን። እወ። ዕድልካ ኣይሃበካን። እወ። ግን ምምሳል ከዓ መሲልካ ኣገዳሲ። ምንባር እወ። ወላ ምሁር ኣይትኹንስ ምሁር ምምሳል ገለ። Thank you, yes. ቀትሪ ድዩ? ሰዓት ዘወ ና ቀትሪ እዩ። You are right, you are right ይብላ። እወ። ንሳ ከዓ ምህርቲ ግዲ ኮይና you are right፣ ክልተና you you ንበሃል። You are right, yeah, you are right። ኣተሓሳስ እሞ ኣጋጣሚ ሽዑ ተመሺጠ ነይረ ገለ ማለት ዳርጋ ንእሽተይ ይመስል ነይረ ገለ ዝጭሕመይ ገለ ሰዲደ ገለ ገለ። ብጣዕሚ ተሓጒሳ። ክንደይ ዕድመኻ ገለ ኢላ ሓፊረ። ሕጂ 70 እንተ ኢለያ ተስፋ ክትቆርፅ እያ ኖ ከቋርፆ እዩ ተዋስኦ ከይትብል ኢለ። እወ። ኢላ ኣነ 45 ኢላ፣ ዕድመኻ የድልየን ኢዳ ከምዚ ገይራ። እወ። ብእንግሊዝ። ኣሚናቶ 45? እወ። Nice, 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 nice። ዕድመኻ ገለ መለ ገለ። ሕጂ ሲ ክንደይ ናይቲ ሞያ ናህናስ ዋጋ ከም ዘለዎስ ትፈልጥ። ነታ ዕድመኻ ደኣ ከመይ ኢላ ኣሚናቶ 45 ደይመስል እዚ? እዋ፣ 70 እንተ ኢለያ ተስፋ ከይትቆርፅ ኢለ። እሞ 50 ገለ ኸይቁሩብ ናብኡ። ኖ፣ ኖ፣ ኣነ 45 እንድያ እንድዒ ማለት ቃሕ ኢልኒ ግዲ ኮይኑ 45። ኣሚናትካ? ኣሚና። ዋ፣ this nice። እንታይ ደኣ? ገና ኢኻ ዘለኻ ኢላትካ። እወ፣ ጨጉርኻ ገለ መለ። ሕጂ ከዓ ምእንቲ ምሁር ክትብለኒ ኢላ ኣነ ከዓ ፈሊጠ እንታይ ኢለ? ሓሳብ። ሓሳብ። ኣበል ኣቢልካ። እወ፣ ኖ፣ ኖ፣ እወ፣ ስቕ ኢልካ እንዳ ገለ ገለ ዓሻ ክትብለካ። እወ። ሕጂ ንስኻ ተመሓይሸን ትዘረባ። ሓሳብ። ስምዓኒ፣ እንታይ ደኣ ጨጉርኻ ደኣ ጻዕዳ ገለ ዓብየ ኣይትብልንኻ። ኣይትብል። ሓሲበ፣ ሓሳብ በሊዑኒ። በቃ። ወይ ኢደይ ከምዚ እናበለ። ወሪዱ። እዚኣ ሽዑ በቃ፣ ወላ ትማሊ ሲባኒ፣ ምኽንያቱ ከምዚ ስለ ዘበለ። ወይ ሓጒሳ ተመሲጣ እንድያ። ተመሲጣ እኮ እያ። ናይ ብሓቂ ተመሲጣ። ሓንቲ መወዳእታ እንድያ ወይስ ናይ ብሓቂ። ትደግም ኢና ኢላ? ወይ ናይ ትድውለልካ ብሓቂ። ኢላ? ደሓር እንታይ ኢላኒ? ኦኬ። ብራዘር፣ ብርኪ 45 እንደ ኢለ። ኣሃ። ኦኬ፣ ኦኬ፣ ብራዘር። ኣናዘር ደይ ከዓ ከምዚኣ ከዓ፣ ኣጋጣሚታት ገለ ደሓን ክንራኸብ ኢና ገለ ኢላኒ። ግን ቴሌፎን ገለ ዘይበላኒ ሓሪቓ። ብዙሕ ኣገዳሲ ይኮንኩን ማለት እዩ። ሓሪቓ ዳሕራይ ርእሰይ እናነዝነዝኩ። ወይ ሃበትካ ግን ወይ ኖ፣ ኖ፣ እተን ሽሩፋት ከዓ ዋጋ ዘለወን እየን። ኣሃ፣ መጻንሒ ወይ። ዋ። ኣብ ሓደ እንዳ ሓዘን ከይድና፣ ኣብ ሓደ እንዳ ሓዘን ምስ ከድና ከዓ ኣጋጣሚ፣ እታ ሰበይቲ ብዙሕ ከምዚ ከማና ማለት፣ ከምዚ ከማና ማለት ንዓሳ ብዙሕ ንፈልጥ እንዲና፣ ብዙሕ ነብስኻ ምትሓት እውን ኣየድልን እዩ። እወ። ግንሲ ምቕሉል ኮይንካ ምቕራብ ጽቡቕ እንድዩ። ኣብ እንዳ ሓዘን ከይድና ከመይ ኣለኺ? ጥዕና ደሓን ዶ ኣለኺ? ኣብዚ ዕዳጋ ዓርቢ እዩ። ሕጂ እተን ሰበይቲ ወደን እዩ ሞይትወን። እወ። ስምዓ እስኪ፣ ሕጂ ንሰን ካልእ ኣገላልጻ ስለ ዘይክእላ፣ ስምዓ እስኪ፣ እንታይ ኮይኑ እዩ ይብለን። ሕጂ ኣነ፣ ኖ፣ ኖ፣ ወላ ሓንቲ፣ ሓንቲ ይነበረን ሕማም። እንታይ ደኣ? ቁልቁል ኣፉ ምስ ደቀሰስ ልቡ ጸቒጥዋ። ዋ፣ ከምኡ ዋ፣ መዓልቱ ኣኺላስ ኣይፈለጣን ንሰን። ኣሃ። መዓልቱ ኣኺላ ካይብላ፣ ካልእ ጸቐጢ ከምዚ ይፈልጣ እየን። ዳሕራይ ደኣ እንታይ ኢለን? ሕጂ ብለን ኣነ፣ ስምዓ እስኪ፣ ደሓን ዶ ይነበረን? ይፈልጦ እየ፣ እቲ ወዲ ዳርጋ ክንዳና ይኾን እዩ። እወ። ደሓን ነይሩ፣ ሹቕ ምሳና ዕልል ነይሩ። እንታይ ደኣ ረኺቡ? ወላ ሓንቲ የብሉን። እተን ሰበይቲ ከዓ ኣዲአን። ወላ ሓንቲ የብሉን ዝወደይ። እንታይ ደኣ? ምስ ተገምጠለስ ልቡ ጸቒጥዋ። ወይለ፣ ሕጂ ኣነ እንታይ ኢለ? ወይለ፣ ኩልና ደኣ ልብና ሕጂ ኣነ ጸቒጠ እየ፣ ልበይ ጸቒጠ እየ ዝሓድር። ከምዚ ብጎኒ ከመይ ማለት? ድሕሪ ኣብኒ ከምዚ ድቅስ ነው። ኣነ ወነ ከምዚ ብኸብድኻ? እወ፣ ብኸብደይ ምሽ ይድቅስ። እንታይ ደኣ ናተይ ዘይትጽቀጥ ኢለ፣ ድሓን ሓደ ምሁር ጥቓይ ዘሎ ነጊረ፣ ከምዚ ዶክተርና ተማሂሩ እዩ። ኣንታ ልቢ ትጽቀጥ እያ፣ ኖ፣ ስለ ዘይተማሃራስ ብናይ ኣገላልጻ ብናተን። ናይ ዕዳጋ ዓርቢ ዘይተማሃራ እዩ። እወ፣ መዓልቱ ኣኺሉ ደኣ ዘይመሓሸን። ኣሃ፣ እወ፣ እዚ ኣታ ዘበል እዩ። እወ፣ ገለ መለ። ምናልባት ደም ገለ እንተ ዝብል፣ ኣብኡ ምሳና ሓካይም ስለ ዘሎ ይምህሩኻ እኮ እዮም። ደም ተጋጊኽን ገለ መለ፣ ምሽ ኣለካ፣ በቲ ንሶም ስሩዕ፣ በቲ ዓቕምታት ተዋሃቦም ኣብ ውሽጢ ተፈጥሮ፣ MBC፣ LBC ዝበሃል ምሽ ኣሎ ክኒታታት። እወ። ቲኬስ ኤክስ ተትበልዕ እኮ ቁሩብ ምጸንሐ። ኮምፕሌክስ። እወ፣ ቢ ገለ ኮምፕሌክስ። ገለ ኸዎ ከምኡታት ነው፣ ዓበይቲ ቃል። ሕጂ ከምኡ ከይብላ ደም ኣይኮነን ኢለን። እታ ልቢ ሓሚማ ከይብላ ናይ ልቢ ከዓ ምነገርዎን ናይ ልቢ ምሳና ነይሮም። ንሰን እንታይ ኢለን? ጸቒጥዋ። ጸቒጥዋ። እዋ። እዋ። ጸቒጥዋ ርኢና ይንፈልጥ። ናተይ ደኣ ዘይትጽቀጥ ኢልና። እዋ። እዚኣ ከዓ ሓንቲ ከም ኣድቫንቴጅ ዘይጽቀጥ እዋ። ልብሲ እዋ። ኣብዚ እንድያ ዘላ። እዋ። ጽቀጥ ኣይትኽእልን እያ፣ ጽቀጥ ዋላ ኣይትኽእልን። ዝኾነ ጽቀጥ ተዝኾንኩ ቁልቁል ኣፍካ ጸቕጢ ይድቅስ ደም እምበር። ክህልዋ ክእል፣ እዋ፣ ምናልባት። ኣንደበት። ሕጂ እዚ ትብሎ ዘለኻ፣ ከለ ሞይቱ ትሰምዕ እሞ፣ ዋ፣ ትማሊ እኮ ርእየ ነይረ ዝብሉ ኣለዉ። እዋ። ሕጂ ቸክ ዘይምግባር እዩ ሕጂ እዚ ተቐንዲ ጠንቂ። ኣነ ንስኻ ንንቀሳቐስ ስለ ዘለና ጥዑያት ኢና ማለት ኣይኮነን። ጥዑያት ምዃንና ከረጋግጸልና ዝኽእል መርመራ እዩ፣ ሓኪም እዩ ከረጋግጸልና ዘለዎ። ኣነ ሓደ መዓልቲ ሓደ ርኹብ ወዲ ዝዋዘ ምስኡ ሓሳብ ሂቡ፣ ሓሳብ ሂበኒ። ነጋዴ ዓብዪ፣ ሓደ መዓልቲ ናበይ ንኸይድ? ኣብ ሕክምና ልዕል ዝበለ ሕክምና ንኸይድ። ሕጂ ማለተይ ከዓ ጸገማት ዘሎ፣ ኣብ ቼክ ዘሎ ጸገም፣ ኣብ ኩሉ ጸገም ኣሎ። ህይወት ክሪቲካል እዩ። ኩሉ ሰብ ብጥርሑ ከምዚ ትነብር እየ እንተ ኢልካስ ዓሻ ኢኻ። ምሳሌ እርጋን ፈቲኻ ኣይመጽን እዩ። ክትኣርግ ከለኻ ሕጂ ሲ ባህሪ እዩ ኖ። ኣነስ ሕጂ 400 ሚልዮን ኣብ ባንክ ነይሩኒ ሲ ወዲ 30 ዓመት፣ ወዲ 80 ምስ ገርኩ ወዲ 30 ዓመት ዕድመስ ክገዝእ ኣይክእልን እየ። በርከ ኣይቅየርን እየ። ወይ ድማ ከምዚ ሰርጂካል ክስታይ ገይሮም ከምዚ ናይ ፕላስቲክ ገለ ገጸይ ዋላ ሓደ መሊሰ ህበይ ክመስል እየ። በርከ ካብ ተዋህበኒ ስለ ዝወፀኹ። ሕጂ እንታይ ባህላይ መሲልካ? ኩሉ ሻዕ ወዲ ሰብ ኣብዚ ንሕና እንነብረላ ዘለና ህይወት ከም ድላዩ ይነብርኒ። ከም ድላዩ ዘይምንባር እንድሕር ፈሊጡ እዩ ጽቡቕ ዝነብር። በርከ ኩሉ ሻዕ መሰናኽል ኣሎ እንድዩ። ሕጂ በቲ ናብቲ ርእሲ ዝመፀናዮ ከምኡ ሕጂ እቲ ዓርከይ ምስ ወሰድናዮ ብኡ ቢለ ከዛረበካ እንድየ። ሕጂ ላዕሊ ምስ በፅሐ ኣብ ላዕሊ ሓኪም ምስ ረአዮ ብዙሕ ደም ኣለካ ኢልዎ። ሕጂ ካብኡስ ቀጢኑ ወሪዱ። ሻዓ ንሻዓ። እወ፣ ሳይኮሎጂካል። ሕጂ ኣብኡ ዝቐትለካ እዩ። እሞ እንድሕር ነጊሮምኻ ሲ እቲ ሕማም ኣይኮነን ዝቐትለካ፣ እቲ ስንባደ። እወ፣ እቲ ሓሳብ እዩ። ወይ ከዓ እንታይ ክትከውን ኣለካ መስለካ? ከም ዝበልካዮ ስነ ፍልጠት ዘለካ ሰብ ክሓምምን ክሓውን ከም ዝኽእል ፈሊጥካ ዝድሕረካ። ገሊኡ ሰብ ሕጂ እቲ ወዲ ኮሚደረ ምሽቃጥ እዩ ዝፈልጥ እምበር ድሕረ ባይታ ትምህርቱ ውሑድ እዩ። ሕጂ ብዙሕ ደም ምስ በሎስ ኣብ ሰሙን ክትመውት ዝበሎ ከምዚ ቀጢኑ ኣቦይ መሓመድ ከምዚ ኢሉ፣ ከምዚ ወረ ኣነ ማኪና ካይዝወስ ማኪና ስለ ዘይተማሃርኩ እምበር ኣነ ዘውረለይ ካይብለኒ ኣንታ እንታይ ደኣ ኮንካ ትበኩ? ደም ኣለካ ኢሎምኒ። እሞ ደም ደኣ ኩልና ኣለና። ኖ፣ ኖ፣ ማለተይ፣ ጸቕጢ ካይብልሲ ብዝሒ ዝብል ትምህርቲ ስለ ዘይብሉ፣ ብዙሕ ግን ገንዘብ መሊእዎ እዩ። ብኮሚደረ ብሽጉርቲ ዘምፅኦ በዝሕ ገንዘብ ከምፅኦ ከሎ ካብ ጅቡኡ ትስንብድኻ። ፍልጠት በይኑ እውን ኣይጠቕመካ እንድሕር ዘየምስሓካ ኮይኑ ሲ። ልክዕ፣ እወ። ሕጂ፣ ዋ፣ እንታይ እዩ ዝዳገበ? ደም ኣለካ እንድሕር ኢሎም እኳ እኮ ክትከላኸል ትኽእል ኢኻ። ዋይ፣ እዚ ዕድልና ገለ መለ። ሕጂ እንታይ ማለት እየ? ክትረአ ከለኻ እውን ንዕኡ ከሸክም ዝኽእል ኣእምሮ ክህልወካ። እወ፣ ድሉው ኮይንካ እወ፣ ድሉው ኮይንካ ሰብ ክሓምም ክሓዊ ክእል እዩ። በላ ሓደ። ወላ ምናልባት እዚ ሕማቕ ሕማማት ኣለካ እንተ ኢሎምኻ ሲ ሽዑ ነብስኻ ኣይትቐትልን ኢኻ። ሞትሲ ኣይተርፈካን እዩ፣ ኖ? ተዳሊኻ ክትከይድ እወ፣ ኣለካ። ሞትሲ ኣብ ኩሉ ሻዕ ኣለዎ። ዳሕራይ ሞት ከም ኣጋጣሚታት ኣለዎ። ንምሳሌ ሲ ሞትሲ ሓደ ዓይነት እዩ። ፈጣሪ ሲ ወሪዱ ከም ወዲ ኣባሻ እውን ኣይሃርመካን እዩ። ምኽንያታት እዩ ዝሰደልካ። ብምኽንያት ትፍጠር፣ ብምኽንያት ትጠፍእ። ምሳሌ ገዛ ወድቀካ፣ እናኸድካ ጽሉል ይሃርመካ። ኣብ ገዛ እውን እወ፣ ተጸለለ ከልቢ ነኽሰካ። እዚ ኣጋጣሚታት እዩ። ወይ ከዓ ዳሕራይ ፈጣሪ ከዓ እንታይ ኣለዎ መሲልካ? ሕጊ ናቱ ክቐትለካ ከሎ እንታይ እንድሕር ርኹብ ኮይንካ ሕጂ ብዝሒ ደም ይሕዘካ። መዛረብቲ እንዳሓዘን ማለት እዩ። እንድ ድኻ ኮንካ ዋሕዲ ደም። ሕጂ መዛረቢ ናይቲ ሰብ ይኹን። እቲ ዶክተር ይዛረብ፣ ሓሳብ ዘለዎ፣ ኣቦይ ብርሃን እኮ ተጋግዮም እዮም፣ ወይ ኣቦይ ኢብራሂም እኮ ተጋግዮም እዮም። እንታይ ጠስሚ ወስዱ? መፈስሒ እውን ይኾነካ እዩ። ግን ምናልባት እቲ ርቀት ናይ ሳይንስ መዓልትኻ እንድሕር ኣኺሉ ብንዕኡ ዘድልዮ ገይሩ ይወስደካ ክኸውን ሓደ ሓይሊ ዝብል እምነት ኣለኒ ማለት እዩ። ጽቡቕ። እሞ ሎሚ መበል 37 ክፋል ኣብዚኣ ክንዛዝማ ኢና። ኣብ መበል 38 ክፋል ብሰላም የራኽበና። ዕድመን ጥዕናን ንምነየልኩም። ተኸታተልቲ ኤሪትሪያን ሚድያ ኔትወርክ፣ ከም ሎም ብሰላም የራኽበና። ሰላም። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ።